ሓደ ሰብ ወዲ ኮይኑ ክፍጠር ተፈጥራዊ ውህብቱ እዩ። ካብ ወድነቱ ናብ ሰብኣይ ዘሰጋገር ግን ብተፈጥራዊ ኣካይዳ ዘይኮነስ ወድነቱ ብሓዊ ተፈቲኑ ከም ዝሓለፈ ወርቂ ንሱ ድማ ኣብ ጥንኩራት እዋናትን ፈተናታትን ተፈቲኑ ወድነቱ ከረጋግጽ ከሎን ብዓወት ክጽምበል ከሎን ሽዑ ሰብኣይ ዝበሃል ክብሪ ይብርካተሉ። ሎማዓንቲ ከመይ ጌርካ ሰብኣይ ትኸውን ዝብል ፍረ ሓሳብ ዘለዎም 4 ነጥብታት ክንርኢ ኢና። ሰናይ ምክትታል። ሰላም ኣሕዋት ከመይ ኣለኹም? እንኳዕ ብድሓን መጻኹም። ሎሚ ብዛዕባ ሓደ ኣዝዩ ኣገዳሲ ቁም ነገር ክንዛረብ ኢና። ኣብዚ ሎሚ ዘበን ሰብኣይ ምዃን ማለት ተፈጥራዊ ናይ ወድነት ጾታ ጨዋዳታት ምዕባይ ጭሕሚ መውፃእ ወይ ድምፂ ምዕባይ ጥራይ ገይሩ ዝሓስብ ሰብ ውሕድ ኣይኮነን። ግን ድማ ናይ ብሓቂ ብሉፅ ሰብኣይ ምዃን ካብኡ ዝረሓቐ ትርጉም ኣለዎ። ንሱ ማለት ሓላፍነት ምውሳድ፣ ርእሰ ተኣማንነት ምህናፅን ንባዕልኻ ወትሩ ኣብ መምዕባልን ምጽማድን እዩ። ኣብዚ ቪድዮ እዚኣ ካብ ንግሆ ክሳብ ምሸት ኣብ መዓልታዊ ህይወትካ ክትገብሮም ዘለካ ሜላታትን ከተማዕብሎም ዝግባእካ ዓበይቲ ባህርያትን ብዝርዝር ክንሪኦም ኢና። እዚ ትሕዝቶ እዚ ንመንነትካ ብሉፅ መስትያት ክኾነካ ስለ ዝኽእል ሓንቲ ደቂቕ ከይሓለፍካ ክሳብ መወዳእታ ምሳና ጽናሕ። ቀዳማይ ናይ ንግሆ ልምድታትካ ምቁፅጻርን ምምዕባልን። ኩሉ ዓወት ካብ ንግሆ እዩ ዝጅምር። ሓደ ሓያል ሰብኣይ ንመዓልቱ ብስነ ስርዓት እዩ ዝጅምራ። መዓልትኻ ብኸመይ ከም እትጅምራ ነቲ ዝተረፈ ክፍሊ መዓልትኻ ሙሉእ ብምሉእ እዩ ዝውስኖም። እምበኣር እዞም ሰለስተ ናይ ንግሆ ልምድታት ወሰንቲ እዮም። ቀልጢፍካ ምትንሳእ ተለማመድ። መዓልትኻ ንምቁፅጻር ቀልጢፍካ ተስእ። ፀሓይ ቅድሚ መውፃእ ምትንሳእ ኣብ ልዕሊ እታ መዓልትን ኣብ ልዕሊ ስነ ኣእምሮኻን ናይ ዓወት ስምዒት ይሕድረልካ። ኣካላዊ ምንቅስቓስ ግበር። ፀዓት ንምርካብን ንጥዕናን እንተወሓደ 20 ደቂቕ ኣካላዊ ምንቅስቓስ ግበር። እዚ ንኣካላትካ ጥራይ ዘይኮነ ንኣእምሮኻ እውን በሊሕን ንቑሕን ዝገብሮም ሆርሞናት የፈልፍል። መደብ ምውፃእ። ሎሚ እንታይ ክትዓምም ከም ዘለካ ኣብ ወረቐት ወይ ኣብ ሞባይልካ መዝግብ። እቲ ትኩር ክትከውን ይሕግዘካ። ራእይ ዘይብሉ ንግሆ ናብ ዝተበታተነ ውፅኢት እዩ ዘምርሕ። ሓወይ ንግሆ ምስ ተንሳኻ ቀጥታ ናብ ሞባይልካ ፌስቡክ፣ ዩቱብ ወይ እውን ቲክቶክ ክትከፍት ከለኻ ኣእምሮኻ ንመዓልቱ ብናይ ካልኦት ሰባት ጽልዋን ወረን እዩ ዝጅምሮም። እዚ ድማ ፀዓትካ ይውድኦ። ስለዚ እተን ቀዳሞት ሰዓታት ናይ ንግሆ ናትካ ጥራይ ይኹና። ካልኣይ ስነ ኣእምሮኣዊ ብስለት። ሓደ ሰብኣይ ብኣካሉ ጥራይ ዘይኮነስ ብኣእምሮ እውን ክበስል ኣለዎ። ስነ ኣእምሮኣዊ ሓይሊ ካብ ኣካላዊ ሓይሊ ንላዕሊ ጽልዋ ኣለዎ። እዚ ንምግባር ድማ እዞም ዝስዕቡ ነጥብታት ኣስተውዕለሎም። ንባብ መዓልታዊ እንተወሓደ 10 ገጽ አንብብ። ፍልጠት ሓይሊ እዩ። ንባብ ካልኦት ሰባት ብብዙሕ ዓመታት ዘጥራይዎ ጥበብ ኣብ ውሕድ ደቃይቕ ክትረኽቦ ይሕግዘካ። ስምዒትካ ምቁፅጻር። ብቐሊሉ ኣይትቆጣዕ። ሓደ ብሱል ሰብኣይ ቅድሚ ምዝራቡ ወይ እውን ምሕሳቡ ወይ እውን ውሳነ መሃቡ ይሓስብ እዩ። ቃላትካን ተግባርካን ብቑዕ ክኾኑ እንተደሊኻ ንስምዒትካ ባዕልኻ ክትመርሖ ኣለካ እምበር ንሱ ክመርሐካ ብፍጹም ክትፈቅድ የብልካን። ሓላፍነት ምውሳድ። ንዝገበርካዮ ስሕተት ሰብ ኣይተማኽኒ። ኣነ እየ ጌጋ ገይረ ከመይ ገይረ ክርሞ ይኽእል ብምባል ልምዲ ግበሮ። ናይ ሓቂ ብስለት ማለት ፀገማት ምስ መፁ ናብ ስድራኻ፣ ናብ መሓዙትካ ወይ ናብ ኩነታት ሃገር ከተማኻን ከለኻ ኣይኮነን። ህይወተይ ናይ ገዛእ ርእሰይ ውፅኢት እያ ኢልካ ክትኣምን ከለኻ እዩ እቲ ናይ ሓቂ ምልዋጥ ዝጅምር። ሳልሳይ ማሕበራዊ ክእለትን ኣቀራርባን። ሰባት ብኸመይ ይርእዩኻ? ዕብየትካን ንማሕበራዊ ርክባትካ ወሳኒ እዩ። ሓደ ክቡር ሰብኣይ ኣብ ውሽጢ ሕብረተሰብ ክብርን ተቐባልነትን ክህልውዎ ዝገብሩ ባህርያት እዞም ዝስዕቡ እዮም። ፅሬትካ ምሕላው። ጽፉፉን ጽሩይን ኩን። እዚ ማለት ክቡር ክዳን ምኽዳን ማለት ኣይኮነን። ዘለካ ክዳን ጽሩይን ጽፉፍን ምግባር ግን ርእሰ ተኣማንነትካ ይውስኹ። ንሰባት ዘለካ ክብርን ርእሰ ክብርኻን ድማ የርኢ። ምድማፅ ልመድ። ካብ ምዝራብ ንላዕሊ ምስማዕ ዓብይ ጥበብ እዩ። ሰባት ክዛረቡ ከለዉ ብጥንቃቐ ስምዓዮም። እዚ ድማ ንሰባት ክትርድኦምን ካብኦም ክትመሃርን ዕድል ይህበካ። ቃልካ ምሕላው። ሓደ ነገር ክገብር ኢልካ እንተ ተዛሪብካ ብዘይ ምስምስ ግበሮ።
ቃልካ መንነትካ እዩ ሰብኣይ ማለት ኣብ ቃሉ ጸኒዑ ንዝኣመነሉ ነገር ብትብዓትን ቆራጽነትን ዝፍጽም ማለት እዩ ኣብዚ እዋን እዚ ቃሉ ዘይሕሉ ሰብ በዚሑ ኣሎ ንስኻ ግን ፍሉይ ኩን ቃልካ ከም ወርቂ ክቡር ይኹን ሰባት ብዓይኒ ምትእምማን ክጥምቱኻ ከለዉ ማዕጾታት ስራሕን ዓወትን ብቐሊሉ ክኸፍቱልካ እዮም ራብዓይ ቁጠባዊ ነጻነትን ዕላማን ዕላማ ዘይብሉ ሰብኣይ ከም መሪሕ ወይ ከዓ ኮምፓስ ዘይብላ መርከብ እዩ ማዕበል ናብ ዝደልዮ እዩ ዝወስዳ ስለዚ ቁጠባዊ ነጻነትን ራእይን ክህልወካ ኣለዎ ስራሕ ምኽባር ዝኾነ ስራሕ ብትግሃት ስራሕዮ ንእሽቶ ስራሕ ኢልካ ኣይትንዓቕ ትግሃት ናብ ዓብይ ዓወት ዘሰጋግር ድልድል እዩ ገንዘብካ መምሕዳር ካብ እትረኽቦ ንታሕቲ ምንባር ልመድ ንመጻኢኻ ዝኸውን ክትዕቅብ ኣለካ ገንዘብ ምስ ረኸብካ ብኡ ንብኡ ንምስትንዓቕ ዘይኮነስ ንድሕነትካን ንወፍሪ ወይ እውን ንኢንቨስትመንት ክኸውን ኣለዎ ዓቢ ሕልሚ ሃለኻ ካብ ዘለኻዮ ንላዕሊ ንምዕባይ ወትሩ ጻዓር ሓደ ሰብኣይ ወትሩ ተምሃራይ ክኸውን ኣለዎ ካብ ዘጋጥምዎ ነገራት ድማ ብምስትውዓልን ብምሕሳብን ክመሃረሎምን ንቐጻሊ ድማ ካብኦም ዝሓሹ ነገራት ንምተግባርን ድልው ክኸውን ክኽእል ከሎ እዩ ሰብኣይ ዝበሃል ቁጠባዊ ነጻነት ማለት ሃብታም ምዃን ጥራይ ኣይኮነን ብሰንኪ ገንዘብ ኣብ ቅድሚ ጌጋ ነገር ከይትንብርካኽ ንስድራኻን ንድሌታትካን ብኽብሪ ክተማልእ ምኽኣል ማለት እዩ ኣሕዋተይ እዚ ኩሉ ዝበልናዮ ብሓንሳብ ወይ እውን ብሓደ ለይቲ ዝመጽእ ኣይኮነን ግዜ ጻዕርን ዘይሕልል እምነትን ይሓትት ግን ሎሚ ንእሽተ ስጉምቲ እንተጀሚርካዮ ድሕሪ ዓመት ንድሕሪት ዞር ኢልካ ክትጥምት ከለኻ ፍጹም ካልእ ዝማዕበለ ሰብ ኮንካ ክትረኽቦ ኢኻ ስለዚ እዚ ቪድዮ ዕላምኡ ወዲ ወትሩ ንጡፍ ጻዕራምን ርእሱን ርእሲ ስድሮን ክኸውን ከም ዘለዎ ዘዘኻኽር ዓብይ ምድላው እዩ እዛ ቪድዮ እንተፈቲኹምዋ ጠቓሚ ፍልጠት ረኺብኩምላን እንተኾንኩም ላይክ ግበርዋ ንኻልኦት ኣሕዋትናን ማሓዙትናን ክትበጽሕ ድማ ሼር ምግባር ኣይትረስዑ ኣብ ርእይቶኹም ወይ እውን ኮሜንት ድማ ካብዞም 5 ዘጠቓስናዮም ዓምድታት ንዓኹም ዝያዳ ዝመሰጠኩም ሎሚ ክትጅምርዎ ዝወሰንኩምን ነጥቢ ኣየናይ ከም ዝኾነ ጸሓፉለይ የቐኒየለይ ወትሩ ብሉጽ መንነት ክትሃንጹ ይምነየልኩም ዓወት ንዓኹም ሰላም